ሰላም፣ ከመይ ተምስዩ ክቡራት ሰማዕትና? እዚ ሃርሜኒ ሚድያ እዩ። ኣብ ናይ ሎሚ ሶኒ 19 ሰነ ምድላው ዜናና፣ ዳርጋ መላእ ሽወደን ብዝበሃል ደረጃ ስግኣት ባርዕ ጫካ ኣብ ኣዝዩ ልዑል ደረጃ ምህላው፣ ደቀን በይነን ዘዕብያ ደቂ ኣንስትዮ ብኣዝዩ ዝወሓደ ኣታዊ ይናበራ ምህላወን ወኪል ማሕበራዊ መድሕን ሽወደን ፎርሻክሪሳን ን2022 ኣመልኪቱ ዘውፅኦ ጸብጻብ፣ ከምኡውን ምስ ዝውታር ስርዓተ ኣርቲፊሻል ኢንቴሊጀንስ ማዕረ ማዕሪኡ ኣሉታዊ ጥዕናዊ ሳዕቤናት ይረኣዩ ምህላዎም ሓደ መጽናዕቲ ምግላጹን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም እናዓደምና ሕጂ ብቐጥታ ናብ ዝርዝራቱ። ዳርጋ ኣብ መላእ ሽወደን ብዝበሃል ደረጃ ስግኣት ባርዕ ጫካ ልዑል፣ ኣዝዩ ልዑልን ክኽሰት ኣብ ጫፍ ዘሎን ተባሂሉ ከም ዝምደብ ተፈሊጡ። ሃሩርን ነቕጽን ምኽንያት እዚ ኣዝዩ ዝወሰኸ ስግኣታት ባርዕ ጫካ እዮም ተባሂሉ ኣሎ። በዚ ድማ ኣብ ብዙሕ ከባቢታት ሽወደን እገዳ ሓዊ ክጸዓን እንከሎ፣ ኣብ ገሊኡ ብፍላይ እዚ ሕጊ ኣዝዩ ከም ዝጸንዕ ተገይሩ ኣሎ። ሰባት ኣብ ግዳም ወፂኦም ስጋ ናይ ምጥባስ ኮነ ካልእ ምስ ሓዊ እተኣሳሰረ ንጥፈታት ክወግዱ ግድን እንተኾይኑ ግና፣ እዚ ንጥፈታት ኣብ ደንቢኦም ጥራይ ክገብርዎ መተሓሳሰቢ ቀሪቡ ኣሎ። ደቀን በይነን ዘዕብያ ደቂ ኣንስትዮ ብኣዝዩ ዝወሓደ ኣታዊ ይናበራ ምህላወን ወኪል ማሕበራዊ መድሕን ሽወደን ፎርሻክሪሳን ን2022 ኣመልኪቱ ኣብ ዘውፅኦ ጸብጻቡ ገሊጹ። ሓሙሽተ ደቃ በይና እትዕቢ ሳራ ገዛ ክራይ ድሕሪ ምኽፋላ ኣብ ኢዳ ዝተርፋ ብኣዝዩ ውሕሉል ቁጠባ ከም እተካውን እያ ትገልጽ። ብፍላይ ድማ ንኣስቤዛ ዝግበር ናይ ባጀት ስራሕ እቲ ዝኸበደ እዩ። ክራይ ገዛን ካልእን ወርሓዊ ሕሳብ ምስ ዓጸኻ ኣብ ኢድካ ዝተርፍ ኣዝዩ ውሑድ ገንዘብ ጥራይ እዩ ትብል። ገንዘብ ኣብ እትውድኣሉ ግዜ ካብ ቤተ ክርስቲያን ኩፖን ብምውሳድ ወይ ድማ ብምልቅሕ ካብ ወርሒ ናብ ወርሒ ከም እትሳገር ዝገለጸት እዛ ኣደ፣ ደቃ ከም ምስዕሳዕ፣ መኸተ ጉስጥን ካልእን ንጥፈታት ክዋስኡ ዝደልዩ እኳ እንተኾኑ፣ ብሰንኪ ዘለዋ ሕጽረት ገንዘብ ነዚ ክተማልእ ከም ዘይትኽእል ወሲኻ ሓቢራ። ኣብ ሽወደን 29,000 ዝኾና ኣዝዩ ትሑት ኣታዊ ዘለወን ደቀን በይነን ዘዕብያ ኣዴታት ምህላወን፣ እንድሕሪ ዝግባእ ምምልካት ገይረን ከኣ ኣብ ናይ ድሕነት ኤጀንሲ ናይ ሓገዝ ክፍሊት ንኽረኽባ ዝበቅዕ ምኽንያት ምዃኑን፣ እዚ ልሙድ እናኾነ ይመጽእ ምህላውን እቲ ኤጀንሲ ኣብ ዘውፅኦ ጸብጻብ ኣመልኪቱ ኣሎ። ምኽንያት ናይዚ ክስተት ብምኽንያት ወሰኽ ዋጋ ኣቑሑ ዝመጸ ልዑል ዝቕባበ እዩ ተባሂሉ ኣሎ። መንግስቲ ሽወደን ፈነወ በካሊ ጋዝ ንምጉዳል ኣብ ዳግም ምምላሽ ሽዕበት ተዋፊሩ ምህላው፣ እንተኾነ ግና እዚ ፈተነ ብኣንጻሩ ፈነወ በካሊ ጋዝ ከም ዝውስኽ ምግባሩ ዩኒቨርሲቲ ሕርሻ ሽወደን ገና ዘየሕተሞ ሓደ መጽናዕታዊ ጽሑፍ ገሊጹ። እዚ ብፍላይ ኣብ ሰሜናዊ ሽወደን ከባቢ ቫስተቦተን ጎሊሑ ከም እተራእየ ተፈሊጡ ኣሎ። ነዚ ወፍሪ ዝመርሕ ዘሎ ፕሮፌሰር ሄማ ላውሮን፣ እዚ ስራሕ ኣብ ክንዲ ምጉዳል በካሊ ጋዛት ብኣንጻሩ ካርቦን ዳይኦክሳይድን ሚቴንን ዝተባህሉ ዘይተደልዩ ጋዛት ብብዝሒ ምፍናው ከም ዘገረሞ ገሊጹ ኣሎ። በዚ ድማ ክሳብ ሕጂ ዝኾነ እወታዊ ውጽኢት ከም ዘይተረኽቦ ወሲኹ ገሊጹ። ዳግማይ ምምላሽ ሽዕበት ብሓፈሻ ምስ ሰሜናዊ ሽወደን ብምውድዳር ኣብ ደቡባዊ ሽወደን ንዘሎ ክሊማ ጽቡቕ ኣበርክቶ ክህልዎ ከም ዝኽእል ካልእ መጽናዕቲ ኣመልኪቱ ኣሎ። ኤጀንሲ ምክልኻል ኣከባቢ ሽወደን ከምኡውን ኤጀንሲ ምምሕዳር ማይን ማያዊ ኣከባብን ብሃገር ደረጃ ኣጠቓላሊ ዝርዝር መስፋሕፋሕቲ ወይ ወረርቲ ፍጥረታት ናብ መንግስቲ ከቕርቡ ከም ዝደልዩ ተገሊጹ። ዛጊት 41 ኣብ ምድርን ማያትን ዝነብሩ መስፋሕፋሕቲ ፍጥረታት ኣቕሪቦም ዘለዉ እዞም ኤጀንሲ፣ ኣብዚ ዝርዝሮም ዕምባባ ሉፒን፣ ኖትውድ ጃፓን፣ ሚንክ ኣውሮጳ ከምኡውን ጎልደን ሮድ ካናዳን ኣጠቓሊሎም ኣለዉ። ገሊኦም ካብዞም ዓሌታት ህይወት ኣዝዮም ብምስፍሕፍሖም ከተጥፍኦም ኢልካ ምሕሳብ ጨሪሱ ኣብ ዘይከኣለሉ ደረጃ ምብጽሑ፣ ኣብ ኤጀንሲ ምክልኻል ኣከባቢ ኣወሃሃዲ ሄንሪክ ላንግ ንሬድዮ ሽወደን ገሊጹ ኣሎ። ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን። ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና፣ ኣብ መወዳእታ ምስ ዝውታረ ስርዓተ ኣርቲፊሻል ኢንቴሊጀንስ ማዕረ ማዕሪኡ ኣሉታዊ ጥዕናዊ ሳዕቤናት ይረኣዩ ምህላዎም ተገሊጹ። ኣርቲፊሻል ኢንቴሊጀንስ ዝጥቀሙ ዝበዝሑ ሰራሕተኛታት ብክቱር ጽምዋ ከም ዝጥቅዑ፣ እዚ ድማ ንስእነት ድቃስን ድሕሪ ስራሕ ድማ ናብ ምዝውታር መስተን ይመርሖም ኣሎ ክብል ኣሜሪካን ሳይኮሎጂካል ኣሶሲዬሽን ኣብ ዘሕተሞ መጽናዕታዊ ዳህሳሱ ኣመልኪቱ። እዞም ተመራመርቲ ኣብ ኣሜሪካ፣ ታይዋን፣ ኢንዶኔዥያን ማሌዥያን ድሕሪ ዝገበርዎ መጽናዕቲ ዝተርእዮ ኣብ ኩሎም ባህልታት ተመሳሳሊ ምዃኑ ኣጣሊሎም ኣለዉ። ነዚ ኣብ ኣፕላይድ ሳይኮሎጂ ዝተባህለ መጽሔት ተሓትመ መጽናዕታዊ ተረኽቦ ዝመርሐ ፓክማን ታንግ ኣብ ሓደ ባንክ ወፍሪ ኣርቲፊሻል ኢንቴሊጀንስ ብብዝሒ ይጥቀም ምንባሩን በዚ ድማ ኣርቲፊሻል ኢንቴሊጀንስ ኣብ ጥዕና ብዛዕባ ዝህልዎ ሳዕቤናት ንኽግደስ ምኽንያት ምዃኑን ገሊጹ ኣሎ። ኣዝዩ ዝተራቐቐ ስርዓተ ኣርቲፊሻል ኢንቴሊጀንስ ኢንዱስትርያዊ ሰውራ ንክኽሰት ምኽንያት ይኸውን ምህላው፣ ገለ ስራሕ ድማ በዚ ብዙሕ ጥቕሚ ይረክብ ምህላው፣ እንተኾነ ግና ጎድኒ ጎኒ እዚ እወታዊ ምዕባለታት ኣብ ሰራሕተኛታት ኣዕናዊ ኣካላውን ኣእምሮኣውን ጽልዋ ክህልዎ ከም ዝኽእል ኣብ ዩኒቨርሲቲ ጆርጅያ ተሓጋጋዚ ፕሮፌሰር ማኔጅመንት ዝኾነ ታንግ ኣተሓሳሲቡ ኣሎ። ሰባት ማሕበራውያን እንስሳታት እዮም። በዚ ድማ ንስራሕ ካብ ደቂ ሰባት ዝጓኒ ስርዓተ ኣርቲፊሻል ኢንቴሊጀንስ ኣብ ሰራሕተኛታት ኣሉታዊ ጽልዋ ክህልዎ ይኽእል እዩ ዝበለ ታንግ፣ እንተኾነ ግና በቲ ሓደ ሸነኽ ኣርቲፊሻል ኢንቴሊጀንስ ንሰራሕተኛታት ገለ ረብሓታት ከም ዝህብ ምልላዮም ወሲኹ ገሊጹ ኣሎ። ሓደ ካብዚ ድማ ኣርቲፊሻል ኢንቴሊጀንስ ዝጥቀሙ ሰራሕተኛታት ንኻልኦት መሳርሕቶም ክሕግዙ ዝያዳ ተበግሶ ዘለዎም ምዃኖም እዩ። እንተኾነ ግና እዚ ንባዕሉ ካብ ዝስምዖም ዓሚቕ ናይ ብሕታውነት ስምዒት ዝተበገሰ ክኸውን ይኽእል እዩ ክብል ታንግ ኣመልኪቱ ኣሎ። እምበኣር ክቡራት ሰማዕትና፣ ንሎሚ ሶኒ 19 ሰነ ብሃርሜኒ ሚድያ ዝተዳለዉ ሓፀርቲ ዜናታት እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ምሳና ብምጽናሕኩም እናመስገና በዚ ንሰናበተኩም። ሰላም። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።